Canada just approved cloned cattle and pork and their offspring for Canadian grocery store shelves with no labels, no warnings, and no pre-market safety review. Under a newly updated policy, cloned meat is no longer considered a novel food. That means it bypasses the scientific review once required for new or genetically manipulated foods. سلام كبرات قاتلتي لومي أقدس حبرتا بزعبا بكندا ديشدلو سجا نبي حقي سجا دي ولا كلوند ميتيو جي أب حدا إنسسا كاب ماركت كاتيجوري أمو إزي ريل ميتيو إزي خا أورجانيكيو إزي خا كلوند ميتيو ليبل على حاجة سجا تقول أوصل مبزعت بدكانات ديشت فلتهم ولا تسجا تعمكم سجا يتعمل يركاش يتعمل كم قال يستعمل حتى طعم سهل تعي سجا دبلعه أب أفريقيا تقول عنا بركة سجان أب تقول عزل خاسجان تعمل له في اللي على وسلا زير داكاي كلتي في در داكا أزف ساعات زيد شوية والله زو سجاجن نايم حكي سجا خمدي كنا فلوتي تعمل خل خير داكا أنت كنا مبزحة أسمع تاع كومبلين قبراله لومي أب بارلمان تأكيبهم ديسكاس أب زوجو مزنبورو كندا وينسي نايم حكي زلوا العزل وسجاسي نايم حكي سجا كاب إنسسا زمت أورجانيك سجاديو ولا سي قاب لابراتوري بلابراتوري بمرفئن انجكشن زمت كلوند ميت زخالك كما انسسا خوين ግን بمرفئن ገለን ናቹራል ዘይኮነ መንገዲ ዝተሰርሐ እንስሳ ካብኡ ዝመፀ ስጋ እጂ ቅድም ግዴታ ዝኾነ ስጋ ክስራሕ ከሎ ዝኾነ ወላ ክሎን ጎብርልዮ ነይሩ እንዲ ወላ እንቃውሖ መፍረገሮም የፍሪዎን ግን ይነግሩ ኸም እዚቲ ኦርጋኒክ ኤግዩ እዚ ኸዓ ኖት ኦርጋኒክ ንግሩ ኸዓ ናይ ሆላንድ ገለ ይበሃል ነይሩ ቀደም ኣብ ስመራ ከለና ማለት እዩ ኣብ ሰዓት ዝግና ኣብ ካናዳ እቲ ሌብል ከኣሊ ወደ እቲ ዝጥቃዕ እዚ ሲ ስቲከር ጎብሩ እዚ ናቹራል ስጋ እዩ ኦርጋኒክ ስጋ ኢሎም ጽሕፉ እቲ ኸዓ ክሎንድ ሚት እዩ ሎሚ ግን ከኣሊ ወደልዮ በቃ ሰብሲ ኣናይ ጥዑይ ኣናይ ስታ ከፈለየ ክገዝኦ ኣለዎ በቃ ኢሎም ከኣሊ ወሕጅ ካናዳ ዋንሲ ክፈልጡ እንታዩ ኣብ ሃውስ ኦፍ ኮመንስ ናይ ካናዳ ዝበሃል ኣብ ፓርላመንት ተኣኪቦም ዲስካስ ጎብሩ ነይሮም እቲ ህዝብስ ክፈልጥ ኣለዎ ዶ ይብሉ ሕቶ ይሕጅል ዓደሎ እቲ መንግስቲ በቃ ሽጥዎ ብሎም ኣሎ ኖርማል ስጋ ሌብል ኣሊሁም እጀካትዖም ኣሎ ፍታሕን ከምፁ እዞም ኣብ ዝተኣኪቦም ዘለኹም ትሪኦም ዘለኹም ኣብ ሃውስ ኦፍ ኮመንስ ናይ ካናዳ ኣብ ፓርላመንት ማለት ይካትዑሉ ኣለዉ እዚ ጉዳይ እዚ እንታይ ተገበር ናይ ሓይሽ እጂ ኣለዉ ሪፕሬዘንታቲቭ ናይ ሄልዝ ካናዳ ከም ስርዓት ሕቶቱ መልሲ ይህቡ تزغرمكم ذا نوح هذا فيديو كباب شومون دقيقة خون كن اتزحتت زل حطون اتزملس و ملسن قطا ملسي هو لا ايمول كون زملس بتاع نوح بوليتيكا استحال على خير يمزملس دايركتلي ملسي زي اريا حق دي كلون ديتيل كام هو دي كون دبلو اجتي هيلث كندا زوطو مسرت بو تبغيس بتاع يتحال على خير حصرا بيلنا كن كنزار ولينا اغداس كون كلخا غلغل كليبات كسمعكم معناتو نصر كونلكم كاب افون كتسمعوا متى بمسرت هيلث كندا بمسرت فود ኢንስፔክሽን ኤጀንሲ ዝበሃሉ ዝወፀ ሓበሬታ እንተራ ኮይኑ እዚ ኣብ ካናዳ ዝወፀ ዘሎ ናይ ቢፍ ወይ ድማ ስጋ ክሎንድ ሚት ወይ ድማ ኦርጋኒክ ሚት ኣየናይ ናቹራል ኣየናይ ኦርጋኒክ ክፈልጡ ይከኣሉን እዞም ህዛብሲ ካናዳውያንሲ ክፈልጡ ይከኣሉን ሕጂ እቲ ሄልስ ካናዳ እንታይ ዝብል ዘሎ ካብ ሕጂ ንኒው እዚ ስጋዚ ሌብል ኣይክገብሩሉ ነው በቃ ከም ደለዎ ንኣብነት ኣነ ግሮሰሪ ተኸይደ ኣየናይ ስጋ ገዝእ ኣለኹ ኣይክፈልጥኒ ክሎንድ ሚት ድዩ ዋላሲ ኣብ ላቦራቶሪ ዝዓበየ እንስሳ ድዩ ዋላሲ ናቹራሊ كم توليدو زعبي انسسا اس ايكفلطني اجز مجمرتا نسمع دلنا سبعي يحتت يزلو زانا زلوكم زلو حتو اجز ازوم كانرانس كم يفلطو يل حيتو دا سبيتي دحري استساتكا اذا حتو زي انا بناي هيلز كندا ريبريزنتاتيف نسياخت ملسلا انا بسالسي تقول حلي اجي بمسرد دهبو زلو ملسي اتوم كندا فود انسبكشن ايجنسي دبالو نسوم ليبل انتر ازي غيرومو ازي كلوند ميت اذا ايكون انت زيلهم بقى نورمال ماركت كشيتيو እዚ ሲ ካብ ህዝቢ ግን ጥራዓን ክመጽኦም ከም ድኽእል ትፈልጥሮ ህዝብስ ከመይ ይቕበለሉ እዚ ናይ ብሓቂ ቅቡል ዲስ ሓሳብ እዚ ሰብሲ ክሎን ዝኾነ ሚት ክበልዕ ሕጂ እንታም ዝብሉ ዘለው ብልክዕ ዝብሉ ዘለኻ ሕቶ ጽቡቕ ሕቶ እንዲ ግን ኣብ ሰዓት እዚ ለመልስ ክበካ ይክእል እንተኾነ ግን ህዝቢ እንተላ ክጠርዕ ጀሚሩ ህዝቢ እንተደኣ እቲ ክሎንድ ሚትን እቲ ናቹራል ዝበሃል ዘሎ ብናቹራል ዝዓበየ እንስሳ እቲ ናይ ብሓቂ እንስሳ ኣሎ ክሎን ዝኾነ እንስሳ ኣሎ ስጋ انت تهزب خفلاليو ديك الكوينو شو طرعنات انت مصينا كات طرعنات تبغيسنا انا نحنا فتح كنا مص نخيل ابزحي ساعات والحانتي زي مصنا كومبلين يلا
እቲ ዝገርመኩም መጽናዕቲ ክንገብረሉ ኢና ኣትብል ዘላ እምበር ከነቋርፆ የበለትን መጽናዕቲ ክካየደሉ ይኽእል እዩ መጽናዕቲ ምስ ተካየደ ከዓ ንሕና እንታይ ኢና ንገብር ንእንስሳ ፕሮቪንሳት እንታይ ፍትሐን ከውፅኣ መጽናዕትን ከነካይደሉ ኢና እምበር ኦልሬዲ እቲ ፕላን መዲቦም እዮም ኦልሬዲ ስጋ ክንገዝኡ ከለዎም ክትፈላለዩ ይትኽእሉ ኢኹም ካብ መንጎ ናቹራልን ክሎን ዝኾነ እንስሳን ክትፈላለዩ ይትኽእሉ ኢኹም ኪዱ ሱፐር ስቶር ረኣይዎ ነዚ ሕቶ እዚ ንክትምልስ ኣቕሪቦማ ደለዉ እዛ ናዲን ሚላክስ ትበሃል ኣብ ሞንትሪያል ትርከብ እያ እዛ ሰበይቲ ከዓ እንታይ ኢላ ትዛረብላ እዛ ትሪእዋ ዘለኹም ማለት እዩ እወ እዚ ሕጂ እዚ ናተይ ዝሓተን ዘለካ ሕቶ ናተይ ኤክስፐርቲ ኣይኮነን ናተይ ክእለት ወይ ሞያ ኣይኮነን እንተኾነ ግን ክምልሰልካ ድኽእል ዝኾነ ጥርዓን እንተ ካብ ህዝቢ መፂና ንሕና ነዚ ጥርዓን እዚ ግቡእ ምላሽ ክንበሉ ዝልዋት ኢና ከምዚ ጀነሪክ ዝኾነ ዓይነት መልሲ እዩ ውሓት ድዕግብ ኣይኮነን እቲ መልሲ ብልቢ ድዕግብ ተዝኾነ ነይሩ እዚ ኢላ ንበልኩም ግን ሸንጎለሊት መልሳ እቲ ዝገርም ብዙሓት ሰባት ነዚ ዜና እዚ ምስ ሰምዑ ኮምፕሌን ገይሮም ኣዋላ ኮመንት ሴክሽን ተሪኢኹሞ መብዛሕትኩም ሰባት ኣይፈለጥኩም ነርኩም እምበር ገለ ካብቲ ርእቶታት ማለት እዩ ዝበዝሕ ሰብ ክሎንድ ሚት ይበልዕ ነይሩ እዩ ስቲል ኣብ ማርኬት ተራኺድካ ፍቶ ፅላእ እቲ ክሎንድ ሚት ተዘርጊሑ ኣሎ ግን ኣየናዩ ናይ ብሓቂ ስጋ ኣየናዩ ናቹራል ኣየናዩ ክሎን ክትፈልጥ ኣይትኽእል ኢና ስለዚ እቲ ሰብ ግን ክፈልጥ ግብኦ እዩ እዮም ዝብሉ ዘለዉ ገሊኦም እዚ ገበን እዩ ክግበር ኣይግብኦን እዩ ብጣዕሚ ዝሕርቕ ዝሕዝን ብጣዕሚ ዝሕመካ ከዓ ልክዕ ከም ናይ ላቦራቶሪ ኣናፁ ከምዚ ዓይነት መግቢ ከብልዑና ንካናዳስ ብጣዕሚ ዝሕዝን በጃኹም ሓፊልና ነዚ መንግስቲ እዚ ነስማዓዮ እዚ ቅቡል ኣይኮነን ብዙሓትኦም ሰባት ካብቲ ኮመንት እዚ ክሎን ሚት ዝበሃል ክእል ኣለዎ ንሕና ክሎን ዝኾነ ስጋ ክንበልዕ ኣይንደልና ናቹራል ስጋ ክንበልዕ ኢና ንዝደሊ ስለዚ ግድን ፒሪየድ ክትፅሓፍ ኣለዎ ኣብቲ ሌብል ክህሉ ኣለዎ ከነዳዋይን ከዓ እንታይ ዓይነት መግቢ ንበልዕ ኣለና ክንፈልጥ ተመሳሳሊ ነዚ ዓይነት ግብረ መልሲኦም ድህቡ ዘለዉ ብቲ ኮመንት ሴክሽን እዚ ከዓ ትማሊ እዮም ኣውፅኦም እዚ ግን መዓት ሰብ ብነናቱ ሾርት ክሊፕስ ሼር ብለው ኣብዚ ሕጂ ኣስዕባ ቢለ ዘቕርበን ሓፀርቲ ክሊፓትን ንዕኦን ተኸታተሉ ኣብዘን ክሊፓት እዚአን ማዕርክ እንደይ ፍራስትሬት ኮይኖም ኣለዉ ማዕርክ እንደይ ነዚ ጉዳይ እዚ ኣይተቐበልዎን ኣለዉ እዚ ክሎን ሚት ዝበሃል ከዓ ፍታሕ ክመፅኦ ድዩ ተዘይኮነ ስጋ ክትገዝኡ ከለኹም ሓደ ተኽኢልኩም ኣለዉ ብዙሓት ሓበሻ እንዳ ስጋ ዘለዎ ንዕኦም ስታይ ገብር ለዲኮም ፅቡቅ ስጋ ዝሸጡ ኣለዉ ናቹራል ካብ ዓዲ ዘምፅዎ ድዩ ገለ ድዩ ናቶም ዘለዎም ድዩ ጥዑይ ስጋ ዝሸጡ ኣለዉ ናቹራል ይሱ ናቹራል ክገዝኡ ትኽእሉ ኢኹም ብዙሓት ፋርመርስ እዮም ዘለዉ ስጋ ዝሸጡ ኮይኑ ግን ካብ ሱፐር ስቶር ካብ ገለ ክትገዝኡ ከለኹም ከዓ ካልእ እትረፍ ሕቶቱ ምሻሎ ቸግበሩ ብዓቕምኩም ከተንቡ ፈትኑ እምበር ብጣዕሚ ሓደገኛ እናኾነ ይኸይድ ኣሎ ክትፈላለዩሉ ዘይትኽእል ኣብ መንጎ ስጋን ክሎን ዝኾነ ስጋን ኣብዚ ሓደ ካብቶም ናይ ኮሚቲ ዝሃቦ መግለፂ እንታይ እዩ መንግስትን ህዝብን ዘለዎም ርክብ ወይ ቅንዕና ብቅንዕና ክሕብሩ ዝግብኦም ብፍላይ ህዝቢ ዝበልዖ ዘሎ መንግስቲ ከዓ እንታይ ዓይነት መግቢ የፍቅድ ኣሎ ግልፅነት ገይሩ ክገልፅ ኣለዎ ስለዚ ኣብዚ መንግስቲ ፌል ዝገበረ ኮይኑ ይስማዓና ምክንያቱ ንምንታይ ህዝቢ ዝበልዖ ዘሎ ክገልፅ ዘይክእል ንምንታይ ትራንስፓረንት ኮይኑ ሄይ ንሕና ኣብ ማርኬት ከምዚ ዓይነት ስጋ ነውፅእ ኣለና እቲ ክሎንን እቲ ናቹራልን ከዓ ናብ ማርኬት ዘርጊሕና ኣለና ንስኹም ከም ዕጫኹም ነቲ ህዝቢ ክፈልጥ ነይርዎ ኣብዚ ሰዓት እዚ ግን ህዝቢ ሃንደበት ይፈልጥ ደሎ ሃንደበት ይሰምዕ ደሎ ስለዚ ተቃውሞ ክመፅእ ግዴታ እዩ is looking to these new foods. According to a document published by Health Canada and the Food Inspection Agency, they will exclude cloned animals from the list of new foods. What I understand, for example, if I buy smoked pork, but I don't know if the pork that I'm buying is traditional pork or cloned pork. Can the CFIA tell me if this is truly the case? I can only speak to what is under the mandate of the Canadian Food Inspection Agency, but would recommend the committee speak with Health Canada to be able to respond to the member's question.